መርሓባ ኣሕዋት፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚኣ ኣፕሊኬሽን ዋይት ኮሊንግ ሓደ ክልተ ሕቶታትኩም ክምልሰልኩም ይደሊ። ብዝተፈላለየ መገዲ መጺኒ ኣሎ ሕቶታትኩም። ባይ ዘ ወይ፣ ብቲክቶክ ከማን ሕጂ ቮይስ ሜሴጅ ክትሰድድ ትኽእል ኢኻ። ብቮይስ ሜሴጅ ሎም መዓልቲ መጀመርያ ግዜ ከማን ሕቶታት መጺኒ። ኤኒወይ፣ ከም ሓሳብ ግን ሓጺር ጥራይ ኢኻ ክትሰድድ ትኽእል። ከም ናይ በዓል ኢሞ ነዊሕ ክትሰድድ ኣይትኽእልን ኢኻ። መቸም ኣብቲ ሕቶታትኩም ክምለስ፣ ጽሩይ ኮኔክሽን ድዩ? ያ፣ ንጹር እዩ እቲ ኮኔክሽን፣ ጽቡቕ ኢኻ ትሰምዖ ነቲ ሰብ። ኣነ ደስ ዝበለኒ ኸኣ ሓንሳ ሓንሳ ምሽ ኤሪቴል ትቕበለካ፣ ሽዑ ኸማን ኣይቆርጹልካን እዮም፣ ከምቲ ኣነ ክሳብ ሕጂ ዘጓነፈኒ። ኩሉ ግዜ ዝኾነ ዝብለኩም፣ ኣብ ዝኾነ ኸኣ ክቕየር ይኽእል እዩ። ከምቲ ቅድሚ ሕጂ ዝረኣኽዎ ግን ኣይቆረጹለይን። እስኻትኩም ከኣ ኣስተብህሉ፣ ዝኾነ ካልእ እንድሕር ኣሎ ኣብዚ ጸሓፉልና ማለት እዩ። ኣነ ሬክላም ናቶም ክገብር ገለ ኢለ ኣይኮንኩን፣ ጃስት ሓበሬታ እዩ ንዓኹም እዚ ጠቓሚ ስለ ዝረኸብክዎ፣ ወላ ሓደ ካብኦም ዝኽፈለሉ የብለይን። ብጀካ እዚኣ ናይዚ በቲ ሊንክ እንድሕር ኣቲኻ እንድዒ 50 ሳንቲም ድዮም ገለ ይህቡኻ፣ ንዓኻ ኸኣ ከምኡ ንኽልቴኻ እዮም ዝህቡኻ። ግን ያ፣ እስኻትኩም ንባዕልኹም ከማን ከምኡ ክትገብሩ ትኽእሉ ኢኹም፣ ናብ ካልእ ሰብ ከምዚ ክትሰድሉ ትኽእሉ ኢኹም። ኣብኡ ክርእየኩም እየ። ሼር ኤፕ እንድሕር ኢልካ ኣብቲ ታሕቲ ኣላትካ እቲኣ ኣፕሊኬሽን ምስ ከፈትካ ንኻልእ ሰብ እስኻ ከማን ክትሰደሉ ትኽእል ኢኻ። ሶ ወላ ሓደ ዝቑጽር ኣይኮነን። ቅድሚ ሕጂ ግን ዓሚ ድዩ ገለ 5 ቅርሺ ይህቡኻ ነይሮም ንኽልቴኻ። ኣብኡ ከማን ኣምጽኤያ ነይረ፣ ግን ብሰብ ኣይተገደሰሉን። ኣብ ቲክቶክ ድዩ ኣብዚ ኣምጽኤዮ ነይረ፣ ግን ኣብቲ ግዜ እቲ ሰብ ኣይተገደሰሉን። 5 ቅርሺ ንኽልቴኻ። ሕጂ ግን 50 ሳንቲም ድዩ ገለ እዮም ዝህቡኻ። ክሳብ ሕጂ ከማን ኣይረኣኹን። ክሳብ ሕጂ እንድዒ ካባኹም ኣውሪድኩሞ ዲኹም? ምስ መላእኻዮ ኸኣ፣ ኦፍ ኮርስ፣ ምስ ተጠቐምካሉ እቲ ገንዘብ፣ ምስ መላእኻዮ እዮም ዝህቡኻ እምበር፣ ዳውንሎድ ስለ ዝገበረ እቲ ሰብ ጥራይ ኣይኮነን፣ ኦፍ ኮርስ፣ ዩ ኖው። ስለዚ፣ እቲ ሓደ ክንፈልጥ ዘለና ደስ ዝብለካ ናቶም ከኣ ብሕልፊ ቅድሚ ሕጂ ብዙሕ ፕሮሞ ኮድ ነይርዎም። ፕሮሞ ኮድ ማለት ከኣ እንታይ እዩ? ከምዚ ዝያዳ ዓሚል ክረኽቡ ኢሎም ወይ ዝያዳ ብኦኦም ክድውሉ ኢሎም ዝኾነ ኣድቨርታይዝመንት ይገብሩ፣ ሬክላም ይገብሩ። እዚ ኸኣ ሕጂ ንኣብነት እዚኣ ሓጋይ ወርሒ 5 ድዩ ገለ እንታይ ነይርዎም፣ ሽዑ ከማን ነጊረኩም ነይረ፣ ግን ዝተገደሰሉ ሰብ የለን። ሕጂ ንኣብነት፣ 10 ቅርሺ እንድሕር መሊእኻ 5 ቅርሺ ህያብ ይህቡኻ። 20 ቅርሺ እንድሕር መሊእኻ 10 ቅርሺ ይህቡኻ። 50 ካብቲ ዝመላእኻዮ ገንዘብ ይውስኹልካ፣ ባዕሎም ከኣ ቶፕ ኣፕ ይገብርዎ ማለት እዩ። እዚኣ ብጣዕሚ ጽብቕቲ እያ ነይራ። 25 ድየ ናይን፣ መቸም፣ 25 ብልዕሊኡ ሂቦምኒ ንዓይ። 50 መሊኤዮ፣ 25 ሂቦምኒ እያ። ሶ፣ ሕጂ ኣብ ከምኡ ግን ክንጥንቀቕ ዘለና ኸኣ ናይዚኦም፣ እዚ ኸማን ናተይ ተመክሮ ዝገበርክዎ፣ ልዕሊ 100ን ገለን መዓልቲ ኣይተጠቐምኩላን። ሕጂ እንድሕር ልዕሊ 100ን ገለን ኣይዝክሮን እየ ኤክሳክትሊ፣ 140 ድዩ ጌጋ ከይዛረበኩም፣ ልዕሊ 100 መዓልቲ እዩ ነይሩ መቸም። ስለ ዘይተጠቐምኩላ፣ እቲ ቅድሚ ሕጂ ዝነበረኒ፣ እዚ ቀደም እዩ፣ እቲ ዝነበረ ገንዘብ ሓሪሩ፣ ሽዑ ኣነ ኸኣ ገሪምኒ፣ ዋ፣ ኣብዚ ደኣ ገንዘብ ነይርኒ እንድዩ፣ እንታይ ደኣ ናበይ ጠፊኡ ኢለ፣ ጽሒፈሎም። ጽሒፈሎም፣ ብኢሜይል እየ ጽሒፈሎም፣ ብኢሜይል ጥራይ ኢኻ ትረኽቦም፣ ብቴሌፎን ኣይትረኽቦምን ኢኻ። ጽሒፈሎም፣ ምስ ጸሓፍኩሎም ከኣ፣ ኣረዲኣትኒ። እወ፣ ክንድዚ መዓልቲ ስለ ዘይተጠቐምክሉስ ይሓርር እዩ ኢላትኒ። እዚ ኸማን ክንፈልጦ ኣለና። ብብዝሒ ሕጂ 100 ቅርሺ ኣብኡ ጌርኩም ደሓር ከኣ እንድሕር ዘይተጠቐምኩምሉ፣ ድሕሪ ውሱን መዓልቲ ይጠፍእ እዩ። ኣረዲኣትኒ ብቲ ኢሜይል ማለት እዩ። እንዳን ኢላትኒ፣ ኦኬ፣ ሕጂ ክንመልሰልኪ ኢና፣ ግን ድሕሪ ሕጂ በጃኺ ብእዋኑ ተጠቐምሉ። ኣሎራ ልዕሊ 100ን ገለን እዩ መዓልቲ እዩ ነይሩ ብቲ ግዜ እቲ፣ ብዘየገድስ ክንደይ ኤክሳክትሊ፣ ግን፣ ሶ ኣብ ከምኡ ልዕሊ 3 ወርሒ ማለት እዩ ብሓጺሩ። እንድሕር ዘይትጥቀመሉ ወይ ትገይሽ ኮንካ ንባዕልኻ ናብ ዓዲ ድዩ ናብ ገለ ወይ ንኻልእ ሰብ ክትህቦ ሕሸካ ብእዋኑ ወይ ትጥቀመሉ ማለት እዩ እቲ ዘለካ ኣብኡ። ብርከ ሽዑ ኸማን፣ ያ፣ ብቕንዕና መሊሳትለይ። ግን ብዙሕ ሰብ ከኣ ኣይርድኦን ይኸውን፣ ምሽ ኣለኩም ወይ ቴሌፎን ይቕይር ድዩ ወይ እቲኣ ቴሌፎን ስታክ ትኸውን ገለ መለ ክመልሱልካ ይኽእሉ እዮም። በቲኣ ናትካ ስልኪ ግን ክትህቦም ኣለካ። ሽዑ ኤኒወይ መሊሶምለይ። ግን፣ ካልእ ግዜ ግን ተጠንቀቂ ኢኺ ኣይንመልሶን ኢና ኢላትኒ። ኦኬ፣ ፈሊጠዮ ኣለኹ ኢለያ፣ ካላስ። ስለዚ፣ ቅድሚ ሕጂ ኸማን እንታይ ነይርዎም? 10 ቅርሺ እንድሕር መሊእኻያ፣ ኣውቶማቲክሊ 2 ቅርሺ ይህቡኻ፣ ከምዚ፣ ያ፣ ውሱን ስኒ ይህቡኻ ማለት እዩ። ከም ምቑሽሽ። ሕጂ ግን ከምኢታት የብሎምን፣ ዓሚል እኹል ኣለዎም ማለት እዩ። ዳውንሎድ ዝገበርዋ ብጠቕላላ ክሳብ 500,000 ሰባት እዮም። ሶ ፍርቂ ሚልዮን ሰባት ዳውንሎድ ገይሮማ። ኣብቲ ኣፕሊኬሽን ዳውንሎድ ክትገብሮ ከለኻ ክትሪኦ ትኽእል ኢኻ ክንደይ ሰብ ድሮ ዳውንሎድ ገይርዋ፣ ከባቢ 500,000። ስለዚ ኣብቲ ግዜ እቲ ግን ገና ዓሚል ስለ ዘይነበሮም ብዝተፈላለየ መገዲ ክስሕቡኻ ይፍትኑ ነይሮም፣ ገንዘብ እንዳኸፈሉ ከማን ማለት እዩ። ብሕልፊ እቲኣ 50 ካብ ሚእቲ ብልዕሊኡ ዝህቡኻ ዝነበሩ ብጣዕሚ ጽብቕቲ እያ ነይራ። እቲ ዋጋ ከማን ሽዕኡ ይሓስር ነይሩ መስለኒ ከምቲ ዝርድኣኒ። ግን ኣይዝክሮን እየ ኤክሳክትሊ፣ ግን ከምኡ ኮይኑ፣ ሕጂ እቲ ዋጋ ናቶም ምስ ረኣኾ መሊዙ ትዝ ኢልኒ። ዋ፣ እዚ ዋጋ ግን 17 ሳንቲም ገለ እዩ። ኣብ ገሊኡ ቪድዮ ከማን ጠቒሰዮ ኣለኹ መስለኒ። ኣብቲ ግዜ እቲ ሕጂ 17 ገለ ዝበልኩ እዩ ዝዝከረኒ፣ ግን ብዘየገድስ ኩሉ ክፍትሾ ኣይክእልን እየ ንሓደ ቪድዮ ኢለ ኸዓ። ሕጂ ዘሎ ግን ዋጋ ክነግረኩም እየ። ስቲል ደሓን እዩ፣ ጽቡቕ እዩ ይብሎ፣ ግን ንስኻትኩም ካብኡ ዝበልጽ እንድሕር ኣለኩም ንገሩና። ወላ ሓደ ንዓይ እዚ ዲኹም ትወስዱ ካልእ ዲኹም፣ እቲ ሓበሬታ ጥራይ እዩ ኣገዳሲ። 19 ሳንቲም እንድሕር ናይ ገዛ ቴሌፎን ኮይና ኣብ ዓድና ማለት እዩ፣ ኣብ ኣስመራ ድዩ ገለ፣ I don't know፣ ናይ ገዛ እንድሕር ኮይና ኣብ ዝኾነ፣ 19 ሳንቲም ጥራይ ኢኻ ትኸፍል። እንድሕር ናይ ሞባይል፣ መብዛሕትኡ ህዝቢ ሕጂ ሞባይል እዩ ዘለዎ ከምቲ ዝርድኣኒ ብዓድና፣ 20 ሳንቲምን ነጥቢ 25 ሳንቲም ማለት እዩ ኢኻ ትኸፍል። ሶ እሱ ከማን ውሑድ እዩ። ናይ በዓል ኣንጎላ ርእየዮ፣ ኣብኡ ክትሪኦ ትኽእል ኢኻ። ታሪፍ ኢልካ ኣብቲ ኣፕሊኬሽን ታሪፍስ እንድሕር ኢልካ፣ ሽዑ እቲ ኣብ ባንዴራ ናይቲ ዓዲ፣ ሽሙ ናይቲ ዓዲ ትጥውቓ። ናይ ኣንጎላ ኣጋጣሚ ምሳ ክትፈትሸዮ፣ 25 ሳንቲም ነይሩ ማለት እዩ። ኣሎራ ናትና ኸዓ ከባቢ 20 ሳንቲም ማለት እዩ ንሓደ ደቂቕ። ብናይ ኦይሮ እየ ዝነግረኩም። ሳንቲም ክብል ከለኹ ኸዓ ብናይ ኦይሮ፣ ብርኪ ኣብ ዝተፈላለየ ሃገር ኢና ዘለና። ኣብ ናትኩም ሃገር ከዓ ክቕየር ይኽእል እዩ። ኣነ ሕጂ እዚ ኣብዚ ጀርመን ዝሪኦ ዘለኹ እየ ዝነግረኩም። ብርኪ እዚ ኣፕሊኬሽን ምናልባት ካብ ዓዲ ናብ ዓዲ ከዓ ካልእ ይነግረኩም ይኸውን። ኣነ ከዓ ንኩላትኩም እንደ ዝዛረበኩም፣ ንደቂ ጀርመን ጥራይ ኣይኮነን እዚ ቪድዮ። ስለዚ ነናትኩም ረኣይዎ። እንድሕር ካብኡ ኣጸቢቑ ዝኸብር ወይ ዝሓስር ርኢኹም ኣብ ናትኩም ብኦይሮ ከዓኒ ኣብ ታሕቲ ጸሓፉልና ካበየናይ ሃገር ከም ዝኾነ፣ እቲ ካልእ ሰብ ሓበሬታ ክህልዎ። ግን ነብሲ ወከፍ ሰብ ኣብቲ ታሪፍ ክፍትሾ ይኽእል እዩ ክፈልጦ ማለት እዩ። And then ብጠቕላላ ከዓ እዚ ፕሮሞ ኮድ ቀጻሊ ይገብሩ እንዲዮም። እቲ ፕሮሞ ኮድ ባዕሎም ይነግሩኻ እዮም። ያ ሓንሳብ ኣብ ሰሙን ድዩ ወይ ከክልተ ሰሙን ትፍትሾ። በርኪ መብዛሕትኡ እቲ ፕሮሞ ኮድ ብውሕዱ ሓደ ወርሒ እዩ ዝሰርሕ። ተረዲኹምኒ? ፕሮሞ ኮድ ማለት ከዓ ከምዚ ዝበልኩኹም ሓንቲ ኮድ ይህቡኻ። እቲ ክትመልእ ከለኻ ከዓ እቲኣ ኮድ ዝህቡኻ፣ ኣብኡ ይልጥፍዎ እንዲዮም፣ ኣብቲኣ ክስታይ ይነግሩኻ እንዲዮም፣ ኣብኡ ሬክላም ይገብሩ እንዲዮም ኣብቲ ኣፕሊኬሽን። ኣብኡ ሽዑኡ እቲኣ ቁጽሪ ናትካ እንዳመላእኻያ ከለኻ ክትመልኣ ኣለካ። መታን እቲ ምቑሽሽ ዝበሉኻ ኣብቲ ፕሮሞሽን፣ ኣብቲ ሬክላም ዝገብርዎ ዘለዉ ክትወሃብ። ተረዲኹምኒ? ብርከ ፕሮሞ ኮድ ጥራይ እንድሕር ኣብኡ ኣሎ፣ እስኻ ከዓ ሳክት መሊእኻዮ፣ ንኣብነት ከምዚ ዝበልኩም 50 ካብ ሚእቲ እዚ ወርሒ 5 ዝረኸብኩ ኣነ ነጊረኩም ነይረ፣ ግን ሰብ፣ ኖ ሪኣክሽን ካባኹም። ሰብ ርእይዋ ድዩ እቲኣ ቪድዮ ኸ ወይ ተረዲእዎ ድዩ ኣይተረዳእንን። ሰብ ወላ ሓደ ሰብ ኣይተመለሰን። ሶ እቲኣ ኮድ ኣብኡ እንዳመላእኻ ብፔይፓል ዲኻ ብገለ ዲኻ ትመልኣ፣ ሽዑ ክስታይ እንድሕር እስኻ ክትገብሮ ዘይከኣልካ እንታይ ትገብር? እስኻ ንኣብነት እንድሕር ብዙሕ ኣፍልጦ ዘይብልካ ናይ እዚ ከምዚ ኢታት ንገሊኡ ሰብ ይኸብዶ እንድዩ፣ ንኻልእ ሰብ ምልኣያ፣ ኣባኻ እሞ ምልኣያ ከምዚ ፕሮሞ ኮድ ኣሎ ኢልካ ትነግሮ ነቲ ሰብ። እሺ፣ ሽዑ ምስ ነገርካዮ እንታይ ትገብር? ነቲ ሰብ ትነግሮ፣ ሽዑ እቲ ሰብ ከዓ ናባኻ ክሰዶ ይኽእል እዩ። ብሕልፊ ሓደ ሸርፊ እንድሕር ኮይኑ ኣይትኸስርን ኢኻ። ተረዲኹምኒ? ኣነ ሕጂ ብኦይሮ ሰዲደ ኣለኹ፣ ብካልእ ብክሮና ከማን ሰዲደ፣ ግን ኣየስተብሃልኩሉን ክንደዮም ዝወስዱ ወይ ብክንደዩ መፂዎ ነቲ ሰብ ናይ ብሓቂ ኣይሓተትኩን። ተረዲኹምኒ? ኣነ ከዓ ክሪኦ ኣይከኣልኩን ኣብቲ ግዜ እቲ። ሶ እስኻ ክትሰድድ ከለኻ ሓደ ሸርፊ እንድሕር ኮይኑ፣ ሕጂ ኩላትካ ብኦይሮ እንድሕር ኮይኑ፣ 5 ኦይሮ እንድሕር ሰዲድካ 5 ኦይሮ እዩ ዝበፅሖ ነቲ ሰብ። 5 ዶላር እንድሕር ኮይኑ፣ እስኻ ከዓ ኣብ ኣሜሪካ ኣለኻ፣ ክልቴኻ 5 ዶላር እዩ ዝበፅሖ። ተረዲኹምኒ? ሶ እቲ ፕሮሞ ኮድ፣ እቲ ሰብ እቲ ፕሮሞ ኮድ ምስ መልኣ እቲ ምቑሽሽ ይወሃቦ ሙሽ፣ ሽዑ ናባኻ ከዓ ይሰዶ። እንድሕር እስኻ ክትገብሮ ዘይከኣልካ፣ ከም ሓሳብ እዚ ከማን ክዝብለኩም ዘለኹ፣ ብርኪ ቀጻሊ ከምኡታት ኣለዎም። ኣብዚ ቀረባ ግዜ ግን እቲኣ ናይ መወዳእታ ሓጋይ የርእየያ፣ እቲ ሰብ ሽዑ ተዓዊቱ እዩ። ብርኪ 100 ቅርሺ እንድሕር መሊእኻያስ 150 ይህቡኻ ነይሮም ማለት እዩ። ብቲ ግዜ እቲ ፍርቂ ካብቲ ዝመላእኻዮ፣ ተረዲኹምኒ? ሶ ኣነ ግን ከምዚ ዝበልክኹም ስለ ውሱን መዓልትታት ጥራይ ስለ ዝሓርር፣ እሱ ከዓ ስለ ፈሊጠዮ ዝፀናሕኹ፣ ያ ውሱን እየ ገይረ፣ ትሕቲ 100 እየ መሊአ እያ ማለት እዩ። ኤኒወይ መታን ከይሓርር ብርኪ መዓልታዊ ከዓ ኣይትድውልኒ ኢኻ ናይ ብዓዲ ሓቀይ። ሶ ኤኒወይ ፅቡቅ ኦፈር ኣለዎም ሳምታይምስ፣ ግን ክንሪኦ ኢና ብሕጂ። እንድሕር ከምኡ ርኢኹም ከዓ ኣብዚ ኮመንት ሕደጉልና ኢኹም። ዝኾነ ኣቐዲምኩም ካባና እንድሕር ረኺብኩሞ፣ ሽዑ ሼር ትብሎ ነቲ ቪድዮ እቲ ኮመንት ሓዲግኩምልና ኣብኡ ከዓ ያ። ሶ ያ ከምዚ ዝበልክኹም እዚኣ ናብ ዕሩኽትኻ ምስታድ ብጣዕሚ እየ ዝፈትዋ፣ ወይ ናብ ፋሚሊ ምስታድ። ብርከ እቲ ሰብ ከዓ ኣባና ኩሉ ግዜ ክሬዲት ካርድ፣ ፔይፓል ገለገለ ስለ ዘይፈልጦ ወይ ዘይብሉ ኣለዎ፣ ይፈልጦ እዩ ግና የብሉ ንዕኡ። ስለዚ ብኸምኡ እንድሕር ሰዲድካሉ ነቲ ሰብ ከዓ ፅቡቅ እዩ። ኣብ ክንዲ ናብ ድኳን ከይዱ ገለ ክመልእ ገለ ምሽ ኣለኩም። ሶ ከም ሓሳብ እዩ እዚ ኸማን። ካብዚ ዝበልፅ ኣፕሊኬሽን ድሕር ኣሎ ከዓ ንገሩና። I don't know፣ ኣነ ካልእ ኣይረኸብኩን። ካልእ ፈቲነ ኣለኹ፣ ሬድ ገለ ትብል፣ ኣብቲ ናተይ ሊንክ ከማን ሓዲገልኩም ኣለኹ፣ ግን ኩሉ ካብዚአን ይኸብር። እቲኣ ሓንቲ ሕጂ 29 ሳንቲም ድያ ገሊኣ፣ ካበዮም፣ ካብ ዓዲ እንግሊዝ ድዮም ገሊኦም እሶም ከዓኒ I don't remember። ቅድሚ ሕጂ ከማን ኣምፅአዮ ነይረ፣ ግን እቲ ብነፃ ይህቡኻ ኣብኡ ከማን 1 ኦሮ ምትመልኣ፣ ሽዑ 20 ደቂቕ ድዮም ገለ ከማን ህያብ ይህቡኻ። ከምኡታት ከማን ኣሎ። ግን ድሕሪኡ እንድሕር መሊስካ ምስኦም ክትድውል ደሊኻ፣ ክቡር እዩ ነይሩ። ስለዚ እቲአን 20 ኦሮ ጥራይ ተጠቂመ፣ 20 ደቂቕ ተጠቂመ ኣይ መሊአ ኣይፈልጥን እየ ናቶም ማለት እዩ። ደምሲሰያ ከማን እቲኣ ኣፕሊኬሽን ሽማ ከማን ገለ ብሬድ ገለ እያ ትብል ነይራ፣ ሬድ ገለ እያ ትብል ነይራ። ካበዮም? ካብ ስዊድን ድዮም? ካብ ስዊድን ከማን ይኾኑ፣ I don't know። ኣብቲ ግዜ እቲ ንእሽተይ ቪድዮ ከማን ነጊረኩም ነይረ መስለኒ፣ እንድሕር ዘይተጋገኹ ገሊኡ ጠቒሰ ኣለኹ። ኣነ እቲ ዝፈልጦ ክጠቕሰልኩም እየ ዝፍትን፣ ግን ክንደይ ቪድዮ ስለ ዝሰርሕ ከዓ ኣይትዝክሮን ኢኻ ከሎ ኣበይኻ ለጢፍካዮ ወይ መዓስ ኢኻ ጌርካ። ሶ ኤንድ ብጠቕላላ እዚኦም ገዛ ከማን ናቶም ደስ ዝብለኒ፣ ዝኾነ ሕቶ ዝነበረኒ ክሳብ ሕጂ ብስነ ስርዓት ቀልጢፎም፣ እቲ ናቶም ካስተመር ሰርቪስ ብጣዕሚ ደስ እዩ ዝብል። እዚ ከማን ክትብሎ ኣለካ፣ ቀልጢፎም እዮም ዝምልሱልካ። ኤንድ እቲ ናቶም ሪቪው፣ ብቨያቱንግ ወይ ሪቪው ብእንግሊዝ፣ ብጣዕሚ ፅቡቅ እዩ። ኣብ ትራስት ፓይለት ብዛዕባኦም እንድሕር ፈቲሽካ፣ ፅቡቅ ክስታይ ኣለዎም። ፅቡቅ፣ እቲ ሰብ ስኒ ፅቡቅ እዩ ተቐቢልዎም ዘሎ ናቶም ሰርቪስ፣ ፅቡቅ፣ ያ፣ ዝንእድዎም ብዙሓት ኣለዉ ማለት እዩ። ኤንድ ቅድሚ ሕጂ ከዓ ከምዚ ዝበልኩኹም እቲኣ ንሰብ ንሃብ ካልእ ሰብ እንድሕር ሰዲድካ ሼር ኣፕሊኬሽን እንድሕር ኢልካ 5 ቅርሺ ይህቡኻ ነይሮም። ሕጂ ግን ከምዚኣ ዝብለኩም ዘለኹ 50 ሳንቲም ድያ ገለ እያ እንድዒ። መቸም ወላ ሓደ ሳናቲም እዩ። እቲኣ ናይ 5 ኦሮ ፅቡቅ እዩ ነይሩ። በርከ እስኻ ንዓርክኻ እንድሕር ሂብካ ንዓኻን ንዕኡን ይህቡኻ። ክልቴኻ ከዓ ትኸስብ ኣለኻ። 5 ቅርሺ ከዓ ያ የዛርበካ እዩ ናብ ዓዲ፣ ናብ ካልኦት ከምኡ እንድሕር ጌርካ። ገሊኦም ሕጂ ብዙሕ ኣብቲ ግዜ እቲ ረኺቦም፣ ኣነ ከማን ኣምፀያ ነይረ። እቲ ሰብ ግን ኣይኣመኖን ድዩ ገለ ድዩ፣ ንገሊኦም ሰባት ዝፈልጦም ከማን ሰዲዶም ያ ዳውንሎድ ክገብራ እየ ገለ ይብሉኻ፣ ግን ኣይገብርዎን እዮም። I don't know እንታይ እዩ እቲ ናትና ፀገም፣ ይገርመኒ እዩ። ዋ ፅብቕቲ ሕራይ ክገብራ እየ ገለ ይብሉኻ፣ ግን I don't know። ፋስት ich glaube ሓደ ሰብ ድዩ ገለ ጥራይ እያ፣ ካብዚ ኩሉ ሰብ። ኤኒወይ ይገርመኒ እዩ ንዓይ እቲ ጉዳይ። ወይ ኣብቲ ድኳን ከይዶም ድዮም መሊሶም ካብኡ ዘውርድዎ፣ ናትካ ሊንክ ክጥቀሙ ስለ ዘይደለዩ ኣይርድኣንን እዩ ንዓይ እዚኢታት። I don't know። ብርከ ክልቴኻ ከዓ ኢኻ ትኸስብ ነርካ ኣብቲ ግዜ እቲ። So in any case ክልቴኻ ዲኻ ሓዴኻ ጥራይ ዲኻ ትኸስብ? እቲ ቀንዲ እቲ ሰርቪስ ጥዑይ ድዩ ኣይጥዑይን እዩ እቲ ቀዳማይ ሕቶ። ካልኣይ ነገር ከዓ ሓደኻ ጥራይ እንድሕር ትኸስብ ኮንካ ከማን why not? ያ እዚኣ ኣላ ቁሩብ ግዜ፣ ኩሉ ግዜ ክስታይ ትገርመኒ። ኣብ ብዙሕ እየ ርእየ ዘለኹ። ኣብ ካልእ ሊንክ ከማን ዝሓድገልኩም፣ ዳውንሎድ ገይረዮ ይጥቀመሉ ኣለኹ ገለ ዝብሉኒ ኣለዉ። ድሓር ከዓ ሕቶ ከለዎም ናባኻ ይመፁ። እቲ ሊንክ ግን ካብ ካልእ ይወስድዎ። So it doesn't work like that። ከምኡ ግን ኣይተሓሰበን እዚ፣ ተረዲኹምኒ? እዚኣ ቁሩብ እንድዒ ብዙሕ ግዜ ኣስተብሂለላ። ንስኻትኩም ተመክሮ እንድሕር ኣለኩም ከዓ ንገሩኒ። ኣብ ከምዚ ኣነ ከዓ እቲኣ ዝረኣኽዋ እየ ዝዛረብ። ሳምታይምስ ደስ ኣይብልን ይኸውን፣ ግን እቲኣ ከይተዛረብካ ከዓ ክትፈትሖ ኣይትኽእልን ኢኻ እቲ ዘሎ ጉዳይ። ክትኮስ ከዓ ኣይኮንካን ብውሽጥኻ። ኤኒወይ እዚ እዩ ተመክሮ ናተይ ናይዚ ኣፊሊኤት ሊንክ። ኣፊሊኤት ሊንክ እዩ ዝበሃል፣ by the way። ኣፊሊኤት ሊንክ ከዓ ኣብ ዝኾነ ሰርቪስስ ኣብዚ እዋን እዚ ይጥቀሙሉ እዮም። ንስኻትኩም ከማን ኣብዚ ጥራይ ዘይኮነስ ኣብ ዝኾነ ክትረኽብዎ ትኽእሉ ኢኹም። ኣብ ክንዲ ነቲ ሰብ እዚኣ ፕሮዳክት ውሰድ፣ እዚኣ ኣፕሊኬሽን ተጠቐም ኣብ ክንዲ ጥራይ ትብልዎ፣ እስኻ ከማን ንዓኻ እስኻ ምሽ ብነፃ ሬክላም ትገብረሎም ኣለኻ፣ ነቲ ዓርክኻ መሓዛኻ ከምኡ ትብሎ ኣለኻ። እስኻ ከዓ ገለ ክትከስብ እንድሕር ኮን ትኽእል ኢኻ ማለት እዩ። ብሓፂሩ ሓጢኣት ከዓ ኣይኮነን፣ ኩሉ ሰብ ዝገብሮ ብዚ እዋን እዚ እዩ። ናትካ ንኣብነት ናይ ቴሌፎን ከማን ሊቤራ ትበሃል ኣላትኒ ሕጂ ካልኣይቲ ቴሌፎን ናይ ያ ኣብ ኩሉ ክድውል ትኽእል ብነፃ ኣዞ ናይ ጀርመን ማለት እዩ። ኣብ ናይ ገዛ ኣብ ናይ ሞባይል SMS ከማን ብነፃ እዩ። SMS ክሳብ 100 ድየን ገለአን። ኦኬ፣ ዳትን ቮሉም ዳታ የብሉን ብዙሕ። እቲኣ ከም ካልኣይቲ ቴሌፎን እየ ዝጥቀመላ። ዳታ ኣይተድልየንን እያ ኣብኣ። ግን ብኣኣ ከዓ ናብ በዓል ቱርኪ ድዩ ናብ ብዙሕ ሃገራት ብነፃ ትድውል ክሳብ ፍርቂ ሰዓት ኣብ ወርሒ። ሶ ይጥቀመላ ከዓ እየ። ሳምታይምስ ናብ ዝኾነ ኦፊስ ምሽ ይድውል ብኣሞይ ሕጂ ናብ ሉክስምበርግ ዝድወል ነይርኒ። ንዕኦም ከዓ ብዋትስኣፕ ኣይረኽቦምኒ። ኣብ ክንዲ በዚኣን ካልእ ቴሌፎነይ ትዝውለሎም ብኣኣ ይድውለሎም። ሶ ፍርቂ ሰዓት ከዓ ብነፃ እዩ ማለት እዩ። ተረዲኹምኒ? ሶ እሱ ኢታትስኒ ድሕር ከምኡ ሕጂ ንኣብነት ኣላ ኣብ ገሊኡ ሊንክ ሓዲገያ ኣለኹ። ኣብቲ ናተይ ከማን ሊቤራ ድያ ገሊኣ ትብል ነይራ። ፈትሽዎ እቲ ኣንገቦት ኣሎ ድዩ? እቲ ሊንክ ብሓፂሩ ኣብቲ ቢከን እየ ከዓ ዝሓድገልኩም። ፐርከ ኩላትኩም እንታይ ትሓቱኒ ኣበይ ኣሎ እቲ ሊንክ ገለ፣ ግን እቲ ኣብ ቢከን ትብል ኩሉ ዝተፈላለየ ሊንክ ኣሎ። ቁሩብ ዓቕሊ ጌርካ ግዜ ወሲድካ ወይ ድማ መሊስካ ትሓትና ዓይነት እያ እንድሕር ደሊኻ ኣብዚ ማለት እዩ። ሕጂ ነቲ ኣብ ዋይት ኮሊንግ እያ ትበሃል። ዋይት ኮሊንግ መሊሰ ኤክስትራ ኣብኣ ለጢፈልኩም። ስለምንታይ? ስለ ዘይረኸብኩማ። ግን ኣብቲ ቢከን ረኣዩ በጃኹም ፕሊዝ። በርከ ንዓይ ጥርኑፍ እዩ ሽዑኡ። ኣብ ክንዲ በብሓደ መሊሰ ዝደጋግሞ ኣብ ዝኾነ ቪድዮ እቲ ሰብ እንታይ እንታይ ኣሎ ኢሉ ኣብቲ ዱካን ድዩ ወይ እንታይ ዝብሎ ያ ኣብኡ ኣሎ ሊስታ ብሓፂሩ። And ኣብ መብዛሕትኡ ሊንክ ኣነ ዝህበኩም ከዓ ወይ ኣነ ዝኸስበሉ ጥራይ ወይ ኣዞ ማለት ከምዚ ምቑሽሽ ምኽሳብ ዘይኮነስ እዚ ያኒ እሽተይ ምቑሽሽ ይህቡኻ፣ ወይ ድማ ክልቴኻ ኢኻ ትኸስበሉ። ተረዲኹምኒ? ሕጂ ንኣብነት ናይ ያ ብዙሕ ከማን ናይ ክልቴኻ ኣሎ። እስኻ ትወሃቦ ኣነ ከዓ እዚ ናይ ቫይታሚን ዲ ኣብዚ ቀረባ ግዜ ዝገበርክዎ እስኻ ከማን ንዓኻ ከማን ገለ ምቑሽሽ ይህቡኻ እዮም። ንዓይ ከዓ ከምኡ ከምቲ ዝተረድኣኒ። የስ።